ሰላም ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ትምኒተይ እዩ። ኣብ ዘለናዮ ድማ እግዚኣብሔር ሰላምን ቅሳነትን ሂቡ፣ ከምኡ ድማ ሙሉእ ጥዕና ክህበና እንዳተመነኹ፣ ንሎማዓንቲ ድማ ገለ ካብቲ ንዓይ ዝጠቐመኒ ብዛዕባ ዘይቲ ናይ ሽጉርቲ ከመይ ጌርና ኣብ ገዛና ንፀጉርና ነዳሉ ሒዘልኩም መፅየ ኣለኹ። ንሱ ድማ እንታይ ካብቲ ንዓይ ዝጠቐመኒ፣ ገለገለ ኣሕዋት ከዓ ጨጉርና ተበላሽና ኢለን ዝፀሓፋለይ ዝሓታኒ ዝነበራ ምሳኻትክን ሸር ክገብር ኢለ መፅየ ኣለኹ። ኣቐዲመ ክብሎ ዝደሊ ግን፣ ቅድሚ 2 ዓመት ጨጉረይ ላፅዮ ነይረ። ብዙሕ ዘረባታት ክሳብ ሕጂ ገለገለ ደቂ ተባዕትዮ ትዛረቡ ኣለኹም። ሓደ ሓደ ግዜ እቲ ፀገማት ናይ ሰብ ክንርድኦ ፅቡቕ ኮይኑ ይስማዓኒ። ምክንያቱ ሓደ ሰብ ንነብሱ ክገብር ከሎ ከም ደስ ዝበሎ ክገብር ምርጫ ክህልዎ ኣለዎ ኢለ እየ ዝኣምን። ምክንያቱ ናይ ካልእ ሰብ ምርጫ ኣነ ይቕበለሉ እየ፣ ናተይ ምርጫ ከዓ ካልእ ሰብ ክቕበለለይ ይደሊ እየ። ፅቡቕ ኮይኑ እዩ ከዓ ዝስምዓኒ ማለት እዩ። ቀፂለ ጨጉረይ ኣብቲ ዝሓለፈ ቅድሚ 2 ዓመት ማለት እዩ፣ ክላፅዮ እንከለኹ ኣዝዩ ተበላሽዩ፣ ብዝተፈላለየ ዓይነት ንዕኡ ክዕሪ ኢለ ዝገዛእክዎ መዓት ነገራት፣ ዘይቲ ድዩ ሻምቦ ድዩ፣ ኩሉ ነገር በቃ ዘይፈተንክዎ ነገር ኣይነበረን፣ ግን ክዕረ ኣይከኣለን። ብፍላይ ሕብሪ ኣብ ውሽጢ 2 ወርሒ ድዩ 3 ወርሒ ይኸውን ክልተ ግዜ ብርቱዕ ሕብሪ ገይረሉ፣ ብድሕሪኡ ግን ክዕረ ኣይከኣለን። መመሊሱ እንዳተቋራረፀ እንዳረገፈ ይኸይድ። ምስ ኣሸገረኒ ግዜ፣ ምስ ልዕሊ ኩሉ ከዓ ግዜ ይወሰለይ ስለ ዝነበረ፣ ቶታሊ ብሙሉእ ሓኺኸዮ። ብጣዕሚ ፅቡቕ፣ እቲ ናይ ብሓቂ ፀጉረይ ከዓ ፅቡቕ ኮይኑ። ግን ኮይኑ ከዓ ኣጋጣሚ ከዓ ሕጂ ኣነ ብዙሕ ግዜ ኣፍሮ ክገብሮ እየ ደስ ዝብለኒ፣ ምክንያቱ ንሱ ከዓ ቅልል ይብለለይ፣ ብዙሕ ግዜ ይወሰለይኒ። ሕፅብ ኣቢለ እንታይ ዝበሃል ገብሮ፣ ዝኾነ ነገር ከማን ኣይገብረሎን፣ ጃስት ዘይቲ ጥራይ እየ ዝገብረሉ፣ መፈረዚ ገለ ኣይጥቀምን እየ ብዙሕ። ሕጂ ግን እቲ መዓልታዊ ፀጉረይ ማይ ስለ ዝሓፅቦ ሕጂ ከዓ ምርጋፍ ጀሚሩ ማለት እዩ። ግን ማይ ጥራይ ስለ ዝኾነ ኣጋጣሚ ኣነ ማይ ዝሑል ገይረ እየ ዝሕፀብ ንርእሰይ ማለት እዩ። ሶሪ። ሕጂ ግን እቲ ብብዝሒ መዓልታዊ ማይ ድሕፀቦ ክረግፍ ጀሚሩ ማለት እዩ። ለንቅነ ግን ዘይቲ ናይ ሽጉርቲ ክገዝእ ኢለ እንታይ ዝበሃል ምስ ገበርኩ፣ ቁሩብ ከቢሩ ምስ መምፅኡ ገለ ብኦንላይን ክገዝእ ኢለ ምስ ሓሰብኩ፣ እስከ ኣብ ገዛ ዘይፍትን ገለ ኢለ ዘይቲ ናይ ሽጉርቲ ኣብ ገዛ ኩሉ ነገር ንመዓልታዊ ንጥቀመሉ ንበልዖ መግቢ ኢና ሎማዓንቲ ክንሰርሕ ማለት እዩ። ዝኾነ ነገር ኤክስትራ ንዑ ኢልና ንገዝኦ ነገር የብልናን። እቲ ሎማዓንቲ ንጥቀሞ ዘይቲ ምናልባት ኣነ ዝተጠቀምኩሉ ሕጂ ኣሎ እንድሕር ኣለና ኣብ ገዛና ፅቡቅ፣ እንተዘይብልና ግን በቲ ዘለና ጌርና ኣብ ገዛና ክንሰርሕ ንኽእል ኢና። ነቲ ፀጉርና ዝረግፍ ብፍላይ ብቁኖ ድዩ ብዝተፈላለየ ነገራት ፀጉርና ይረግፍ ኣሎ። ናይ ብዙሓት ደቂ ኣንስትዮ ኣሕዋተይ ከዓ ተፅሕፋለ ኢኽን። እዚኣ ዘይቲ ናይ ሽጉርቲ ይጨኑ እዩ፣ ጨና ኣለዎ፣ ግን ፀብሒ ፀቢሒ ኢኻ ትጨኑ። ኣብ ገዛ ንኣብነት ሕጂ ኣነ ኣብ ሰሙንሲ ክልተ ግዜ ይገብረሉ። ክልተ ግዜ ነዚ ገይረ ኣብ ገዛ 1 ሰዓት 2 ሰዓት ኣፅኒሐ ሓፂበ ሽዑ ኖርማል ይዝርግሖ። ንፋስ ምስ ሃረሞ እቲ ጨና ይኸይድ እዩ፣ ዋላ ሓንቲ እንታይ ዝበሃል የብሉን። ድሓር ከዓ ንእሽተይ ምስ ተሓፀብና ሓንሳብ እንድሕር ኮንዲሽነር ኣፅኒሕናዮ ኣብ ፀጉርና ፅቡቅ እዩ። ነቲ ስጋብ ነብስና ኣብነት ምስ ነብስና ንሕፀብ ኮይና ነብስና ስጋዕ ንሕፀብ ኮንዲሽነር ጌርና ሓንሳብ ነፅንሖ ወላ 5 ደቂ ድዩ 10 ደቂ፣ ድሕሪኡ ተተሓፂብናዮ ነቲ ኮንዲሽነር ክጨንወልና ይኽእል እዩ። ኖርማሊ ይጨኑ እዩ ሓቂ ዘረባ። ግን እንታይ እዩ ካብቲ ክልተ ንኣብነት ሽጉርቲ፣ ቀይሕ ሽጉርቲ ፅሟቕ ናቱ ይጥቀም ነይረ፣ ብጣዕሚ በቃ ጨንኡ ኣይከይድን እዩ፣ በቃ ነዊሕ ይፀንሕ እዩ ምሳኻ። እዚ ግን ካብኡ ናብኡ እዚ ናይ ዘይቲ ናይ ሽጉርቲ ይሓይሽ ኮይኑ ረኺበዮ ንዓይ ማለት እዩ። ፈትንኦ፣ ክትፈትዎ ኢኽን፣ ክጠቕመክን እውን ተስፋ ገብር። ኣነ ዳርጋ 3 ሰሙን ፈቲነየን ኣለኹ፣ ከክልተ ግዜ ማለት እዩ፣ ሽዱሽተ ግዜ ገይረሉ ኣለኹ። ብጣዕሚ በቃ ፍሉይ ለውጢ ገይሩ። ሕጂ ሎማዓንቲ ፀጉረይ ክሓፅቦ ስለ ዝደለኹ ክገብረሉ እየ ማለት እዩ። ንስኻትክን ከዓ ኣብ ገዛ ክትጥቀማ በዚ ኣጋጣሚ ሕብረክን ፈትንኦ፣ ምክንያቱ ዋላ ሓንቲ ትኸስርኦ ነገር ስለ ዘይብልክን ምፍታን ፅቡቅ እዩ። ዋላ ሓንቲ ኬሚካል ከዓ የብሉን ማለት እዩ። ስለዚ እዚኣ ከምዚኣ ገይረ ኣለኹ። ሕጂ ከመይ ገይረ ከም ዝሰርሖ ከመይ ገይረ ከም ዘዳልዎ ከዓ ከርእየክን እየ ማለት እዩ። ሰናይ ምክትታል። ሕራይ፣ ሕጂ ከመይ ጌርና ከም ነዳልዎ ክንርኢ ኢና። ኣብዚ ሮዝማሪ ኣለኒ። እዚአን ነናእሽቱ ሮዝማሪ ኣለዋኒ። ንቑፅ እውን ኣለኒ ክውስኸሉ እየ። ሮዝማሪ ኣለኒ። ሓንቲ ሽጉርቲ፣ እዚኣ ሽጉርቲ ኣላትኒ መቲረ ከእትዋ እየ። ኣብዚ ከዓ ቃርፋ ኣለኒ። ቃርፋ ከዓ እዚ ብጣዕሚ ፅቡቅ እዩ ንፎሮፎር፣ ኣፅርይ ዘብሎ። ከየብዛሕና ክንገብረሉ ኣለና። እዚ ምናልባት ከይበልዓና መታ ንእሽተይ ቃርፋ ገይረሉ ኣለኹ። ከምኡ ድማ ኣብዚ ኣለኒ እዚ ሮዝማሪ ከዓ ንእሽተይ ክውስኸሉ ደልየ ኣለኹ። ንቕፅ ዝበለ እዩ። ኣብ ገዛ ቀደም ዝዳለዎ ዝነበርኩ እዩ። ንእሽተይ ክውስኸሉ ደልየ ኣለኹ። ኦኬ። ኣብዚ ከዓ ኦሊቭ ኦይል ቢዮ ኣለኒ። ካብዚ ክጥቀም እየ። ኩሉ ኣብ ገዛና ንጥቀመሉ ኢና ብጀካ እዚ። እዚ ሕጂ ኦሊቭ ኦይል ጥራይ ጌርና ከዓ ክንሰርሖ ንኽእል ኢና። ኣነ ግን ኤክስትራ ነዚ ክውስኸሉ ስለ ዘለኹ ኣልሞንድ ኦይል እዚ፣ እዚ ከዓ ካስተር ኦይል እዩ። ሕጂ ብኦሊቭ ኦይል ጥራይ ክንሰርሖ ንኽእል ኢና። እዚኣ ድማ ከም መዐቀኒት ክትኮነኒ ኢለ የምፅያ፣ 85 ሚሊ እያ። ስለዚ ናብ ከመይ ገይረ ከም ከተኣታትወ ዓቐን ከዓ ከም ደስ ዝበለና ንዓና ማለት እዩ። ብብዝሒ እንደልዮ ሕጂ ንኣብነት ኦሊቭ ኦይል ሕጂ ቁሩብ ኣብዝሕ ከብለለይ፣ ካብዚ ከዓ ነንእሽተይ ክገብረሉ እየ ማለት እዩ። ሶ ናብቲ ተኣሽሞን ከይድ ሕጂ ኣብዚ ኣላትኒ ድስቲ፣ ኣብዚ ቀረፋን ሮዝማሪን ኣለኒ። ኦሊቭ ኦይል ሕጂ ሓንቲ ተጠቂመ ኣለኹ፣ እዚኣ ከዓ ካልኣይቲ ማለት እዩ። ክልተ ነዊሕ ግዜ፣ ሓንቲ ግዜ ምስ ሰራሕኩ ነዊሕ ግዜ ከፅንሓለይ ስለ ዝደሊ፣ ስለ ዘይባላሾ፣ ካብዚ ካስትር ከዓ ሓንቲ ማለት እዩ። እዚ ከዓ ፅቡቅ እዩ ናይ ጉልዒ ዘይቲ። ቀደም በዓል ኣደይ ንመጎጎ እየን ዝጥቀማሉ ነይረን እቲ ጉልዒ፣ ብጣዕሚ ፅቡቅ እዩ። እዚ ከዓ ኣልሞንድ ሓንቲ ከዓ ካብዚ ክጥቀም እየ። እዚ ሽጉርቲ ክነዳልዎ እንከለና ከዓ ከም ዝጠዓመና ንዓና ክንጥንቀቕ ግን ኣለና፣ ማይ ገለ ከይህልዎ፣ ክበልዕ ማለት እዩ። ሽጉርቲ ቀይሕ ዓይነይ ድሮ ክነብዕ ጀሚሩ፣ ብጣዕሚ ብርትዕ ዝበለ እዩ። ከምዚኣ ጌርና ብ4 ገለ ብ4 ቁፅሪ ጋዝ ክውልዓ እየ። ከምዚ ገይረ ኣዳልየ ክሕድሮ እየ ማለት እዩ። ሽዑ ንፅባሒቱ ኣፅፊፈ ኣብ ፀጉረይ ክልከየ እየ ማለት እዩ። ሕጂ ከምዚ ንሪኦ ዘለና ኮይኑ ኣሎ፣ ኣዝዩ ሓፊስ ኮይኑ ኣሎ። ከምዚኣ ገይረ ቢለያ ኣለኹ፣ 4 ገይረያ ኣለኹ። ቀስ ኢሉ ክበስል እዩ፣ ሕብሩ ክቕይር እዩ ፅቡቅ ገይሩ ማለት እዩ። ሽዑ ምስ ሓደረ ከዓ ንፅባሒቱ ከመይ ክኸውን እዩ ከዓ ክንሪኦ ኢና ማለት እዩ። እዚኣ ትመስል ናይ ሽጉርቲ ዘይቲ ኣዝዩ ፅቡቅ እዩ፣ ብፍላይ ነቲ ዝባጣጠስ ፀጉርና ከምቲ ዝበልናዮ ማለት እዩ። ሶ ስጋብ ትፀፍፍ ስጋብ ትበስል ክንሪኣ ኢና ማለት እዩ። Thank you.